سلام تخطات نايز channel كما يتخونون صبوكت كونو ناي بوترو تمنيتنان بهجنانيو لوم وون كم بوترو أزيوم أقدس زبلنا يوم تحسوتات حزنا لكم قريبنا لنا كسب موداتها مدى مسانا كصنحو مجمريا جن through some of the impact that we have seen right now across the continent and what you've been looking at. Hi, Jen. So the impact is going to be felt across different sectors. You have infrastructure, mining, healthcare, particularly the long-standing HIV program. Take South Africa, for example, 17% of their budget for HIV program come from aid. And if that is taken away, then the government has to find a way of plugging that hole. South Africa can be able to absorb this financial shock. They can keep the medication going, but then the staffers are not replaceable. That takes away the expertise. It takes away. Comes in Riazalana, na USAID, cancel Donald Trump cancel سلزجبرو أب أفريقيا رويز خونة أجمع كجاتم جميل له زخا بفلاي أبتي عودة الناس بحال سيكتور مبزحتن هجرات أب أمريكا حجز زتوكري برنامجات يروم تلزت USAID بحال أبي حجزن أستواصون كم زنبرو كم زن ريازلنا estimated 70 billion spent in 2022 كباب 7 billion دولار أب إسرائيل كلتن كم زت فايز نقرزله and there's something that I don't understand here USAID budget ناتو عمتها budget ناتو كسب 4 billion بس هم زبلوه أب حدا عمد جنا بإسرائيل كلتن world's largest provider of official foreign assistance USAID أب كلتشهن إسرائيل كلتن أبتي زل على درجة أنا كوفيد زنبرنا له إكسترا جنزب نيرو مالته كسب 7 billion كم زت فايز نقرزله بأفريقيا درك ونسبة عالم درجة funded projects in 130 countries أميتين سلاسان هجرات ما استفلا عليه بروجكتات فاندي قبل كم زنبرينا نرزلنا okay what happened then the institutional memory and also the understanding of how the healthcare system works. If we zoom in on Kenya, they received $630 million in aid last year. 180 million went into treating HIV and AIDS. And USAID has employed over 40,000 healthcare workers, taking care of 1.2 million people living with HIV. And now the Kenyan government fears that if this aid is program comes from سنتين نرزلنا هجرات بفلاي دما أبزي HIV زبهال بروجكت بزح تجمع كجاتم مخانو HIV مكل خالب زبهال بزح جنزب يواز USAID يهب كم زنبرة من البات بفلوي تحمام تكابي متيون مرداء سلزد اللي هجرات أفريقيا أبقرة تدربيا كم زلوان نزق الدايزد ما مفتعك رغبالو خم زلوان نرزلنا حركة بزيهم هجرات جاتهم بغتا تسألي زلوان مخانو رينا نيرنا ኢትዮጵያ ውስጥ የኮንዶም እጥረት ተከሰተ። በዚህም የተነሳ በከፍተኛ ሁኔታ የኮንዶም ዋጋ መጨመሩ ተገልጿል። በአንዳንድ አካባቢዎች አንድ ኮንዶም እስከ 250 ብር ድረስ እየተሸጠ ነው። የኢትዮጵያ ዓመታዊ የኮንዶም ፍላጎት 270 ሚሊዮን አካባቢ ነው። በኢትዮጵያ ውስጥ የኮንዶም ሕጂ እንታይና ንርኢ ዘለና ኣብ ኢትዮጵያ ናይ ኮንዶም ፀገም ኣጋጢሙ ኣሎ ሓደ ካብቲ فنوم صوت ركب نمكل خال ويفنو صوت ركب تطون مبالي خاخد قزقز سلكاتي إدسن كالوت بفنو صوت ركب زي محلال في حمامات نمكو تزارجن إثيوبيا تفلتان دحرقين كب على ديسابا تي منزرنا أكل نيتقو طباس لزغونة ديسابا زفلتو زيادة زفلتو نبحكي تي منزرنا عزيز سراور السددي أكايدا كم زلوت فلتي خاجي أنت كوندم أبير ترى حدا سب سيد الله by the way كوندم حنت باكو حنت نعفيات شيت أبوش تاد ما 4 كوندم كم زلوا هاي زنقر كوندم أب حدا هجر كمو accessible نكون نسوي توركب نمسفح زعد مالت هاي كوننجن زي ما هلاوجن حدا جا فترة الكاس الصغير بفلاكم على إيد السماء هجر قصمته زغلو حمامات لزغونو زدلت إنك عمك بارك داسي من قص بزعد دقة ما يزقبر أكلوا هجرات نتوم زتلخفو كم دمان التحمام لمكل خالص USAID بحال بزع جنزب يوتسنيرو أب إثيوبيا هيكون دم تجمع وين قالت راح يكون تجمع زلوا إثيوبيا قصر حدا زخبرت هجر ناخونة تمسكم زلا أب أفريقيا Ethiopia now ranks as the most expensive in Africa with a cost of living index skyrocketing in recent years. Consequently, citizens are grappling with rapid rising costs, increasing poverty and inequality. Ethiopia has خبرت حجر كوينا لنا خط نبرة مالتي نسبة إثيوبيا دما حركاتي زخفة زخبدة بده قانون زغل إذا بده زيو نيكون تبعوت سقط دما ينتناي أبي سلطان مغنياتو زيادة من تاي تسرجعي زخيزلو كون تبعوت زلا يمتسأله إيكونومينا إثيوبيا لعلي وصله أبزبل سنة مقوت استسرجعي أكيدا يزلوه سلازي one of the most important ingredient ناتو إيكونومينا تفيل كجبر تجميري أبزح حداش report وتعني رأزي ناي جون هابكن يونيفرسيتي ناي حدا عبي يونيفرسيتي سكولر زخونه
بزعبا إثيوبيا برايم مينستر أبي بثلاثة نجار يزقل صيلو arrogant, corrupt and incompetent ثلاثة قالات دونقرة بلشونا زبلعو كمدما بقعد زي بلو بمبال قليش ونيرو أنت chart بزا أوتيوم نيرو بزا chart زي رايوا everybody can understand it for himself بأفريقيا درجة كن ريو خلنا هانكي زبالسو هانكي's inflation dashboard top countries of Africa زبالة زعبي من هر واقعات زقات منزل لو هجرات منين دحريلنا وطر حدا دبوب السودان كون كله دحري زيمبابوي باتيرانتهم أمانة تبلاشي زول هجراتهم فنزويلا بعلم درجة زي فنزويلا سالسيتي السودان رابعيتي أبكينات أف سيفل وورز لا ميمار حمشيتي إيران شاتشيتي إثيوبيا دما مبل شابعيتو قينا ل 30% per year كوينو لغانا زامبيا نابلي خيت سلازي بعبيو اتن هجرات اكمز عينت وتر خلوا نا يو اس ايد حجز مقراصون مبتاقون نتكو طبا ابسونكوف زلو نكفنجر زل علي صلوا خبر كم زخلينا ابزي كيب كلون تايلو تقيس ونيرو تي حبريتا كابي كم زمته ستيف هانكي is a professor of applied economics at John Hopkins University اب علمنا كلا كابتوم زعبي يونيفرسيتي بالي لذي منقش إثيوبيا زبلون زلون إذا سكولر زبلون زلون ريخا أين يتحكي بعالخا كتمزبي كتمامك تكلا على كايلو نيرو إذا ستيف هانكي زبال دما ناي أبي أحمد أكايدا كل جزء بترير زنقفون ني إثيوبيا أب حدقا كتوازخ لي نابل زقلت أنيو لذي حبري تاريخ مالهم توسانا نباخاتكم نقد فوق يزبل زلو and إثيوبيا أبسم كوف كم زلا بزي خاطر بقمت قالوا بزعبة إيرترا انتا يبلو له ساتهم قدم انتا يبلو نيرو ما بزياس كسمعوهم ለሰላሳ ዓመት ነክሰው ይዘዋታል በተለያዩ ጉዳይ እኔ ኤርትራም ስለነበርኩ ኤርትራን ህዝብ ኤርትራን መንግስት በቅርበት አውቀዋለሁ በራሱ የሚተማመን ሰልፍ ሪላያንስ የሆነ በራሱ ሪሶርስ ብድር የሌለበት ሀገር ግን ማንም እጁን የሚጠመዝዘው ሀገር አይደለም ኤርትራን እዚ አምባሳደርና ኢትዮጵያ ኣብ ሳዑዲ ዓረብ ዘለዩ ንኤርትራ በቀረባ ዝፈልጣ ኤርትራ ዝበሃል ሃገር ኣብ ነፍሱ ዝምርኮስ ማንም ሰብ ኢዱ ዓፂፉ ዝግበር እዚ ኣይትግበር ናብ ዝኸድ ናብ ዝግበር ዝብሎ ሓይሊ ዘይብሉ ዝኾነ ይኹን ናይ ዕዳ ጾር ዘይብሉ ብናጽነቱን ብሕርያናቱን ብልኡላውነቱን ዝነብር ሃገር ኢሉ ዝመስከረሉ ዘርባይና ንሰምዕ ዘለና ስለዚ ሕጂ ተገምጢሎም ናይ ግብፂ ልኡኽ ዶ ናይ ስዑድያ ዶ ገለ እንተበሉ ኤርትራ እንታይ ምዃና all of them they know okay እዚ ተሓደ ክኾን ከሎ ንመለስ ኣብ ተሓሶትናቶም ማለት እዩ ብክልተ መንገዲ ክንሪኦ ኢና የባህር በር ለኢትዮጵያ ያስፈልጋል አጀንዳችን ሊሆን ይገባል ብሎ የብልጽግና መንግስት በመቀበሉ በጣም አመሰግናለሁ ደስ ይለኛል አጨብጭብለታል ዛሬ በሆነ ምክንያት የባህር በር ጥያቄያችን ሊሆን ይገባል አጀንዳችን ሊሆን ይገባል ብሎ ይሄ መንግስት መቀበሉን ቅንጣት ያህል አልቃወምም አይደለም ደስ ይለኛል እደግፋለሁ I think እዚ ሰብ እዚ አብይ አሕመድ ንኢትዮጵያ ምእታው ስለ ዝኸልከሎ ብዙሕ ሓጎስጎስ ክብል ኢና ንሪኦ ዘለና ኣብ ደገ ባሕሪ ከም ኣጀንዳ ስለ ዘምፆ ኣዝዩ ደስ ይብለኒ የጣቅዓሉ ብካልእ ነገር ይቃወመ ግን ኣጀንዳ ናይ ባሕሪ ብምምፅኡ ጥራይ የጣቅዓሉ እንታይ ከንብለኩም ንሕና ጉዳይ ባሕሪ እቲ ኣጀንዳ ብዘይገድስ ናይ ሃገር ኣባራት ኪሎ ይመፅእ እቲ ኣጀንዳ ኣብ ውሽጢ ኢትዮጵያውያን ዘሎ ኣጀንዳ ምዃኑ ምግንዛብ ከድልየና እዩ ብኩሉ መንገዲ ክንፍትሾ ክንፍትን ኢና ስለምንታይ እዚ ዝብልዎ ዘለው እዚ ናይ ባሕሪ ኢሎም ዘጓዕብዑ ዘለው ናይ ብሓቂ ጥንቃቐ ዘድልዮ ዘረባን ኤርትራ ድማ ብቐረባ ክትከታተሉ ዘለዋን ኣድላይ እንተኮይኑ ድማ ኣገዳሲ ስጉምቲ ክትወስደሉ ዘለዋን እያ ስለምንታይ ከም ንብል ኣለና ሓደ ኣክቲቭ ኤርትራዊ ዝበላ ዘረባ እስከ ክንርብዚ ኤርትራያን ፕሬስ ዝብል ንኢትዮጵያውያን ብዙሕ ግዜ ፅቡቅ ገይሩ ዝሕምሞም ኣብቲ ግዜ ኩናት ናይ ወያነ ኣብ ጎኒ ንኤርትራን ኢትዮጵያን ኣብ ምቅርራብ ብዙሕ ዝዛረብ ዝነበረ ኣካውንት እዩ ኣብዚ እዋን እዚ ድማ ኩሎም ኢትዮጵያውያን ኣንጻር ኤርትራ ስለ ዝተንሱ ሓደ ካብቶም ቤስት ኤርትራያን ትሮልስ ኣብ ኤክስ ማለት እዩ ንዕኦም ክቆጥዕ ዝኽእል ሰብ እንተሎ እዚ ኣካውንት እዚ እዩ ዘብሎም ድማ እንታይ ኢሉ ፅሒፉ ነይሩ ኤርትራ ስትራቴጂ ናታ ከተነፅር ክትክል ኣለዋ ምክንያቱ ታይም ፎር ኤርትራ ቱ ዩናይት ኢትዮጵያስ ሬበልስ ኤርትራ ድሕሪ ተመሊሳ ብዙሕ ስራሕ ከድልያ ኣይኮነን ወይ እውን ሓድሽ ተፈጥሮ ነገር ክህሉ የብሉ እንታይ ዳ ነቶም ተቃዋምቲ ምሕጋዝ ጥራይ ሞራላዊ ድዩ ሎጂስቲካዊ ድዩ ከምኡ ድማ ብሓደ ንክሰርሕሉ ዝኽእሉ ባይታ ንክትፈጥረሎም ክትክል ኣለዋ እዩ ዝብል ዘሎ ብካልእ ዘራርባ ኢትዮጵያ ነዚ ጉዳይ ናይ ባሕሪ ብፍፁም ክገትፍዎ ከም ዘይደልዩ ገይሮም እዮም ዝዛረቡ ዘለው እቲ ፕሮፓጋንዳ ኣንጻር ኤርትራ ዝግበር ዘሎ ክትሪኦ ከለካ ድማ ዳርጋ ዓብ ባጀት ድፈሰሶ ነቲ ኢትዮጵያዊ መንእሰይ ሙሉ ብምሉእ ኣብ ጎኒ ኤርትራ ሰሊፍካ ኣብ ጎኒ ኢትዮጵያ ኣብ ጎኒ ኣቢኣ ሰሊፍካ
ነቲ ዘሎ ፀገም ከም ናይ ኢትዮጵያ ሽግር ብምሉ ኣብቲ ገባሕር ስለዘይብላ ጌርካ ሸጥካ ንኤርትራ ንምግባጥ ዝኽየድ ዘሎ ጉዕዞ ኢና ንርኢ ዘለና ስለዚ እንታይ ዝብል ዘሎ ኤርትራ እንታይ ክትጥቀም ኣለዋ ሰራዊታ ኣብ ዶባት ናይ ኢትዮጵያ ናይ ገለመለን ገቲራ ክትፅበዮም ኣገዳሲ ይኮነን ትገብር ዘሎ ስጉምቲ ክትወስድ ኣለዋ እንታይ ዓይነት ስጉምቲ ኣብ ኢትዮጵያ ነፍሱ ዝኸኣለ ቃልሲ ይካየድ ስለ ዘሎ ንዓታቶም ጥራይ ምትብባዕ እዩ ዘድልየካ ፍሉይ ነገር ሓድሽ ነገር ዝፍጠር ክህሉ የብሉን ስለምንታይ ተዳልዮም ዘለዉ ስለ ዘለውልካ ኬትካ ንስኻ ንዖም ሞራላውን ነዚ ሰራዊት እዚ ተበጊሱ ዘሎ ነቶም መራሕትናቶም ብሓደ ንክሰርሑ ከተተባብዖም ክትክል ኣለካ ወይ እውን ፕላትፎርም ክትቦም ክትክል ኣለካ ክትሕግዞም ክትክል ኣለካ መንግስቲ ኤርትራ ክገብር ኣለዎ ይብል ኣለኹን መንግስቲ ኤርትራ ኣብ ከምዚ ጉዳይ ክገብሮን ክኸዶን ዝኽእል መንገዲ ፅቡቅ ጌሩ ዝፈልጥ እዩ ኢትዮጵያ ትኸዶ ዘላ መንገዲ ግን ሓደገኛ መንገዲ ኪኖ ምዃኑ ስኢልካ ክሳብ ስጉምቲ ዝገብሩ ምፅባዮም ከቢድ ክኸውን ከም ዝኽእል ምክንያቱ እንተተበጊሶም ንሳቶም ሓደ ሰብ እንታይ ኢሉ ፅሒፍለይ ነይሩ ኢትዮጵያ 1 ሚልዮን ወታደር ተኸሲራ ዝስምዖም ቃንዛን ንሕና ሰብ ክንከስር ከለና ዝስምዓና ቃንዛን ናይ ሰማይ ምድሪ ፍልልይ እዩ ዘለዎ ደቂ ሰባት ሓደ እዮም ሰብሰብ እዩ ክትብል ትኽእል ኢኻ ግን ኢትዮጵያ ብሰባት ሓደ ከም ዝኾነ ገይሮም ዝወስድዎ ኣይኮኑ ኤርትራ ውሑድ ህዝቢ ዘለዋ ውሑድ ሰራዊት ዘለዋ ብብዝሒ ሰራዊት ከነጥፈዎ ንኽእል ኢና ዝብል ትምክሕቲ ዝመልኦ ኣካይዳ ስለ ዘለዎም ነዚኣቶም ክሳብ ተበጊሶም ናባኻ መፂኦም ሽግር ዝፈጥሩልካ ክትፅበዮም የብልካ ተዳ ኣብቲ ዘድሊ ኩነታት ዘድሊ ስጉምቲ ክትወስድ ክትክእል ኣለካ እዩ ዝብል ዘሎ ሕጂ እዚ ንመን እዩ ከም ኣብነት ጠቂሱ ዘሎ ናይ ትግራይ ህወሓት ማለት እዩ ህወሓት ኣብዚ እዋን እዚ ፀኒሕልና ክንሪኦ ኢና ክሳብ ክንደይ ምስ ኣቢ ይተፋነን ከም ዘሎ ሓደ ካብኡ እዚ ቲፒኤልኤፍ ዝበሃል ክኸውን ከሎ ቀፂልካ ድማ መን ኣሎ እቲ ፋኖ ዝበሃል ኣሎ ፋኖ ኣብ ዝበለፀ ኮንዲሽን ከም ዘሎ ወይ እውን ኣቃውማናቱን ብዝሕናቱን ውዳበናቱን ኣብ ውዳበ ፀገም ኣለዎ ግን ብዝሕን ኣቃውማናቱን ኣዝዩ ሓያል ኮይኑ ዘሎ ኣብዪ ኣሕመድ ድማ ንኩነታት ናይ ኣምሓራ ብወታደራዊ ዓቕሚ ተኣልየ ዝብል ሓሳብ ካብ ካልኩሌሽን ናቱ ኣልይዎ ኣሎ ኣብዚ እዋን እዚ ኣብዪ ኣሕመድ ሓድሽ ወታደራዊ ወፍሪ ገይረ ነቲ ኣብ ኣምሓራ ዘሎ ፋኖ ክድርዕመ ይኽእል እየ ዝብል ፕላን የብሉን ኣብዚ እዋን እዚ ኢዱ ሂብ እየ ኣብዚኣ ክንደይ 3 ግዜ 4 ግዜ ፈኪሩ መፅኡ ኣይሰለጦን ኣብ ነፍሲ ወከፍ ዝኸደ ድማ ነቲ ፋኖ መሊሱ ዕጥቅን ስንቅን ይህቦ ስለ ዘሎ መመሊሱ እናሓየለ ይመፃሉ ስለዚ ፖለቲካዊ መፍትሒ ገለዳይ ክደሊ ዝኽእል እምበር ብወታደራዊ ሓይሊ ተኣልዮ ይክእልኒ ካልእ ናይ ኦሮሞ ሓይሊ ዝበሃል ኣሎ እቲ ኦኤልኤ ዝበሃል ኣሎ ሸኔ ዝበሃል ኣሎ ከምኡ ድማ እቲ ኦኤልኤ ዝበሃል ኣሎ ስለዚ ናይ ኦጋዴን ዝበሃል ኣሎ ናይ ሶማል ማለት እዩ ዝኻ ክልል ሶማልያ ከምኡ ድማ እቲ ናሽናል ሊበሬሽን ፍሮንት እቲ ኦኤንኤልኤፍ ዝበሃል ኣሎ እቲ ናይ ከምኡታት ብዙሓት ጉጅለታት ከም ዘሎ ኦኤልኤ ኤንድ ኦኤንኤልኤፍ ዝበሃል ኣለዉ ኢፍ ኤርትራ ዌር ቱ ፕሮቫይድ ሰፖርት ቱ ሰች አን አላያንስ ነዚኣቶም ምሕጋዝን ብሓደ ንክሰርሕሉ ዝኽእሉ ባይ ዘ ወይ ብሓደ ክሰርሕሉ ዝኽእሉ መንገዲ እኳ ኣነ ኣይሰማምዓሉን እየ ምክንያቱ ሓድነት ናይዚ ሃገር ምሕላው ማለት ዋጋ ንዓና ዘኽፍለና ዘሎ እዩ ሓደ ካብቲ ሓድነት ናይዚ ሃገር እዚ እንተተሓልዩ ኩሉ ነገር ተተረጋግዩ 100% ውሒዱ 200% ሹር ኢትዮጵያ ዝኾነ ይኹን መራሒ መፅኡ እንተተረጋግያ ናብ ኤርትራ ምጥማትን ንኤርትራ ክትወረር መብጋስን ኔክስት ኣጀንዳ ናቶም ክኸውን ምዃኑ ርግፀኛ እየ ነዚኣ ክርድኦ ዘይክእል ኤርትራዊ እንተሎ ደን ናቱ ፈልቲ ጥራይ ክብሎ ዝኽእላነ ስለዚ እዚ ምዃኑ እንተተገንዚብና ኤርትራ ክትገብሮ ዘለዋ ምርጫታት ኣገዳሲ እዩ ኣብዚ ሕጂ ብኩሉ ዓይነት ጎስጓስ እዮም ዝገብሩ ዘለዉ ቅድሚ ናብቲ ሕማቅ ፖለቲካ ናቶም ምእታውና እስከ ታሪካዊ ግንዛበ ክህልወና ድማ ዝያስቡ የኤርትራ ሪፈረንደም በሚካሄድበት ወቅት ሬፈረንደም የተካሄደው እንደ ፈረንጆች አቆጣጠር በ1952 ዓመተ ምህረት ከኢትዮጵያ ጋር በፌዴሬሽን የተሳሰረችውን ጂኦግራፊ ሊሚት በዛው አካባቢ ነው። በዚህ ውስጥ በአፋሩም አካባቢ ሬፈረንደም ተካሂዷል። በአፋሩ አካባቢ የተካሄደው ሬፈረንደም ከሌሎች የኤርትራ አካባቢዎች የተለየ ውጤት በመሰረቱ የተለየ ውጤት ነበረው ወይ የሚል ጥያቄ ማንሳት ይቻላል። እኔ ያየኋቸው ሰነዶች ያንን አያመለክቱ። እንታይ ዝብል ዘሎ ሕጂ እንታይ እዩ ዝብል ሓደ ኣጀንዳ ዝሰርሕሉ ዘለዉ እቲ ዓፋር ዝበሃል ኣብ ግዜ ሬፈረንደም ብትክክል እውን ኣይመረፀን ንናፅነት ናይ ኤርትራ ኣይደገፈን ዝብል ጎስጓስ እውን ጀሚሮም ኣለዉ ምክንያቱ ሓንቲ ካብታ ዝጥቀሙላ እቲ ዓፋር ዝበሃል ወይ ደንካልያ ዝበሃል ዝብልዎ ዘለዉ ደቡባዊ ቀይ ባሕር ናይ ኤርትራ ማለት እዩ ንሱ ኣካል ናይ ኢትዮጵያ እዩ ታሪክ ድማ ከምኡ ዝነግር እናበሉ ነዚያ ነገር እዚኣ ዘየለ ታሪክ ፅንፅዋይ ብምፍጣር
دارجا حبز قونا وزقاسي قبر له ملا زينا ودما أبت ريفرندم استخايدة لك كمتي فدريشن أب 5 استخايدة كومينيرو UN زما كلو فدريشن تخايدو مس إثيوبيا تقارينا خن بالكلنا أبتس عن سلسلة دما يونايتد نيشنز تساتفو حزب إيرترا تساتفو ريفرندم تخايدو حزب إيرترا دما ناتسونو تادميسو اتنا عفار حزب خنتا عينة تادميسو ندريلنا تمساسا لكم كال حزب إيرترا كم زد مسي إذا دما بزحات إيرترا شيرز قبروا زلوي which is very very important ስለዚህ ኤርትራ بفاكت نشاطهم بحسوتهم ببروباغندا حزب إيرترا دما بحكي يمكتهم አለው ኦኬ إذا حدا كون كله زيك حيدنا يكبل خلوت خالاي كفال دما لنقነ ዝወጽ ዘል حبريታ رايو ሴራ ፖለቲካ ለሚያነሳሰው አስቸጋሪ ነው እሱን መመለስ አይቻልም ያም ሆነ ግን መጀመሪያ ላይ ኤርትራ ነፃ መሆን አለባት የሚል አቋም እኔም እንደ ቲፒኤልኤፍ እንደ ኢህአዴግ ነበረኝ እሱን የሚቃወም አስተሳሰብ አልነበረኝም የኤርትራ ጦርነት ከተጀመረ በኋላ እና ትንሽ ከቆየን በኋላ ግን ከጦርነቱ በፊትም ይሄን ሀገር የባህር በር እንዲያጣ ማድረጋችን በኢኮኖሚ እድገታችን በናሽናል ኢንተረስታችን ኢኮኖሚ እድገትና የሀገራችንን ሰላም ማስጠበቅ ከሆነ ቀይ ባህር ለኢኮኖሚያዊ እድገታችንም ኪ ተራለው So زي ما تتعطاني that's why the matnay أبي أحمد بلوك نزي سبزيز دليو مخنياتو أبت مجمري ناتسنت إيرترا ناتسنت أنا قدركب يدقف كونت نبركو كامنا يتسعن شو منتن أجندة جميروين يتسعن شو منتن تكونتات again ما بزحت جزية دي زاربو لابزون حدا نفع سعدا قليش ونيرو انتهي زبل زلو سبزي إيرترا دحرتنا يتسعن شو منتن كونتات نستراتيجي كورب حنا إثيوبيا أفتق بحر سلازقد سا ናይ ግድን ኣፍደገ ባሕር ክንረክብ ኣለና ብምባል ንዓሰብ ኣብ መሓዝ ኣበርቲዕና ክንቃለስን ክንዋጋን ከም ዘለና ከምኡ ዝብል መርገፂ ክሕዝ ጀሚረ ዝብል ዘሎ ሰብ እዩ እዚ ከዓ ሓድሽ ነገር ኣይኮነን ንዓታቶም ወይ እውን ካብኣቶም ክወፅእ ከሎ እዚ ሓድሽ ነገር ኣይኮነን ናይ ነዊሕ እዋን ዝሰርሑሉን ዝጎስጎስሉን ኣካይዳ እዩ የግዳስ ሕጂ መላሊሶም ዘምፅዎ ዘለዉ እንታይ እዩ ከመይ ጌርና ገለ ነገር ዝንቡዕ ሓበሬታ ንረክብ እሞ ነቲ ዘሎ ናራቲቭ ንምቕያር ወይ እውን ጎስጓስ ንምግባር ክሕግዘና ዝኽእል ዝበልዎ كل عينة بروباغندا أنصار إيرترا فنيوم على حزب إيرترا دما actively نتكونتها دي بانك مقبار دي بانك مالت حصوت مخانو نما نسينا من دقيقة نما نسينا كان فلت مسعرة قداسيو أبزي حنت فيديو من زمان سيزي بتعمية زي تبابع زلو خانوين The US destroyed a country that was becoming the Singapore of Africa purely out of spite. After 30 years of war, Eritrea finally gained its independence in 1993. No loans, no foreign interference, just hard work and self-reliance. And the best part is that it was working. GDP was climbing at 6 to 7%. Schools and hospitals were popping up everywhere. Even the US President Bill Clinton was impressed and called Eritrea a rising star in Africa. But unfortunately, powerful empires don't just stand there and watch small countries succeed. They want a piece of that cake too. So when the US asked West destroyed a country that was زمان سيزو قبر زلو فيديو تاتنا بحكي أقداسيو نيرترا سنغابور كتكون زقبا هاجر كمي جيرو أمريكا كم زدم سساويون حما كم زقبرا يز زارب إيرترا تبال هاجر غالي سنة نتازر هبت ملولو لاو نتاعي زاخد كيز دليت وطبعا هذا ما كابشو دشك سابشو عته زعب زنبري أب كل تسلا دمات معبل زنبرت ببيل كلينتون دما كبرستو هبا هاجر يانيرا انتقوني معبالنا إيرترا سكاسل دفترو له التي يو اس ايد زبال أب إيرترا تيو ملوكو تصر كجبر سلازة حتى تمنجس إيرترا دما كنا تعرف فليت سلازة نتصقو بو جميرو بمنجد إثيوبيا immediately أبتس عنشد الشن كبابي إيرترا نتي يو اس ايد أو أقليلو نقوت عزيزوه عمت كنت عمت كي وصلوا دما بمنجد إثيوبيا نايدوب تسقم كم زلوا جيركا كوينا تلعيلو الجيران عصوان نتكو تبع إيرترا نمرماس نوح تسريحو إيرترا انتاي كم زقاتما صبغ زغنا تاريخها واحد سرز بلا فيديو تازيبيو أبزرخبكم بليز شير قبروا مغنياتو أنصار إيرترا بروباغندا زقبرا أمنا بزو حصلوا زلو نزيوم كم زيوم عينت كالو زيقاتات نعنا سلزقدسونا كل جزء كانت تبابعون كان كلالنا نزد ما حدا كابتي أقداسي سرحناتنا جيريد وزدو أنصار إيرترا دزارو بزو حصلوا زلو نعتاتهم كين سمعهم كومنت خيتو قبروا لهم شير كيتو قبروا لهم بليز نتوم أنصار إيرترا زاربو إغنور كن قبرهم كن كلالنا أب سوشيال ميديا إغنور مقبار ترايدا واتساكا كومنت بمصحف تغيرا نغريه بالكان فيوز تبلغها نتي الجوريزم دما انجيجمنت خمزلوت كبر لها سلازي اغنور بمقبار تراي كنحلف كنكلالنا زياتره مخرناتي اوكي
ኣብ ጉዳይ ናይ ጎረቤት ሃገር ንስገር ሰፊሕ ዝኾነ ፕሮፓጋንዳ ጸረ ኤርትራ ጀሚሩ ዘሎ ሓደ እስከ ነዚ ሶም ዝብልዎ ዘሎ ፕሮፓጋንዳ ብንሽተ ክፋል ክንሪዮ ጦሩ በተለያዩ አቅጣጫዎች ወደ ኢትዮጵያ ድንበር እየተንቀሳቀሰ መሆኑ ተሰማም። ተቋሙ በበኩሉ የኢትዮ ኤርትራ ጦርነት ከፈነዳ መዘዙ ከቀጠናው አልፎ ለአውሮፓ ይደርሳል ሲልም አስጠንቅቋል። ሁለቱ ሀገራት በባህር በሩና ድንበሩ ጉዳይ ይደራደሩ ሲልም መክሯል። እዚ ሪፖርት እዚ ዳርጋ ጫውጫው ፈጢሩ ዘሎ እስከ ጽቡቅ ጌርኩም ስምዑ ኣብዚ እውን ብክልተ መንገዲ ክንሪዮ እቲ ግጭት እንተተፈጢሩ ኬኖት ዞባን አውሮፓን ሳዕቤን ክህልዎ እዩ ተባሂሎም ኣብ መንጎ ኢትዮጵያን ኤርትራን ዝፍጠር ግጭት ኣብ ዞባ ከቢድ ሳዕቤን ከም ዘስዕብ ሓደ ኣህጉራዊ ትካል ኣጠንቂቖሎም እቲ ትካል እቲ ግጭት እንተተላዒሉም ውሽጣዊ ቅልውላዊ ኢትዮጵያ ክገድድ እዩ ክብሉ እውን ተሰሚዖም ብዘይካዚ ሃገራት ኣብ ጉዳይ ዶባትን ባሕርን ክዘራረባ ፃውዒት ተቕሪበሎም ክልን ገደል ዝተባሃለ ትካል መጽናዕቲ ሆላንድ ኣብ መንጎ ኢትዮጵያን ኤርትራን ዝካየድ ዘሎ ወጥሪ ብዝምልከት መጠንቀቕታ ኣውፅኦም እቲ ትካል ሕብረት ኣውሮፓ ሕብረት አፍሪካን ዝርከባ ሓይላት ሃገራት ክልቲአን ሃገራት ናብ ግጭት ከይኣቶም ዲፕሎማሲያዊ ጸቕጢ ክገብሩ ጻውዒት ተቕሪቦም ኢትዮጵያን ኤርትራን ኣብ ግጭት እንተኣትየን ከቢድ ቅልውላው ክልዕል ከም ዝኽእል ዝጠቅስ ሕብረት አውሮፓን ሕብረት አፍሪካን ክልቲአን ሃገራት ጸገማትን ብሰላማዊ መንገዲ ንምፍታሕ ኣብ ዲፕሎማሲያዊ ጻዕሪም ክዋፈራ እውን እቲ ትካል ጸዊዖም ክልቲአን ሃገራት እውን እንተቃምቲ ካብ ምሕጋዝ ቁጠባ ተጽቢት ይግበር ዝበለት ትካል ኣብ ጉዳይ ዶባትን ዶብ ባሕርን ዝርርብ ክጅምራ እውን ጻውዒት ተቕሪቦም እቲ ትካል ኣብ ኤርትራ ኣብ ምፋርቅ ወሕልካይ ወተሃደራዊ ወፍሪ ከም ዝተዓወጀ ዝገልጽ ኮይኖም እዚ ድማ ኣብ መንጎተን ሃገራት ግጭት ክለዓል ይኽእል እዩ ዝብል መገመቲ ዘደልድል ክብል ገሊጽዎም እቲ ግጭት እንተተጋዲዱ ነቲ ድሮ ኣብ ግጭት ተሸሚሙ ዘሎ ዞባ ቀርና አፍሪካ ተወሳኺ ማምረሲም ክውልድ ይለሎም ኪኖት ዞባን ሕብረት አፍሪካን ንአውሮፓ እውን ከቢድ ሳዕቤን ከም ዝህልዎ እዩ ገሊጾም ኤርትራ ንባሕራዊ ህርፋን መንግስቲ ኢትዮጵያ ከም ስጋት ከም ትሪኦ ዝገለጸ እቲ ኢንስቲትዩት ናይ መጠንቀቕታ ጸብጻብ ብምግላጽ ምስ ግብጺ ዘሎ ርክብ ውጽኢት ናይ ስጋት ምዃኑ እውን ገሊጾም እዚ ከምዚ እንከሎ ስርዓት ኤርትራ ኣብ ልዕሊ ሓበሬታ ኢንተርኔት ቁጽር ንምሕላው ገመድ ኢንተርኔት ከም ዝዓገቶ ተገሊጸሎም ኤርትራ ኮኔላ ካብ ዓለማዊ መርበብ ገመድ ኢንተርኔት ኤርትራዋ ፈቀላጤ እዚ ንሪኦ ዘለና ሓበሬታ ደይ መደይ ተባሂሉ ኣንጻር ኤርትራ ዝኾነ ይኹን ናይ ውግእ ኩናት ምልክት ዘለዎ ኩነታት ምንቅስቃስ የብላን ኢትዮጵያ እያ ትገብር ዘላ ፈኸራ ናይ ኩናት ፕሮፓጋንዳ ናይ ባሕሪ ኤርትራ ንኩናት ትዳለላ ዝብል ግን ዕላማ እዩ ክልቲኦም ሓደ ዓይነት ምንቅስቃስ ከም ዘለዎም ንኤርትራ ድማ ንምኽሳስ ዝጠቅም ኣጀንዳ ምዃኑ ክንርዳእ ክንክል ኣለና ነዚኦም ሰባት እዚኣቶም ንምእማን ብዙሕ ግብረ መልሲ ዝወሃብ ዘሎ ኣብ ትዊተር ኣብ ኤክስ ግን ንፀማም ክትእምን ካብ ምፅዓር ኣብዘይ ሰምዓካ ደብሪ ትማህለል ስለ ዝኾነ ኤርትራዊ ዝያዳ ኣብ ናቱ ጎኒ ኣብ ናቱ ወገን ኣተኪሩ ንክኸይድ እየ ዝደሊ ዘለኹ ዳትስ ዋይ ድማ ብዙሕ ጫቕጫቕ ክንሰምዕ ጀሚርና ዘለና ብኩሉ መንገዲ ክንሪኦ ኢና እቲ ጫቕጫቕ እስከ በዚ ናይ ትግራይ ዘሎ ኩነታት ንጀምር ምክንያቱ ዝያዳ ኣብቲ ትግራይ ምስቲ ናትና ተሃይዞም ስለ ዝርእይዎ ዘለዉ እዞም ትካላት ድማ ሎቢዮም ዝገብሩ ዘለዉ ነቲ ኮንፍሊክት ከም ዝፈትሑን ሲሎም ነቲ ኩነታት ክልቲአን ሃገራት ከም ዘራስንዎ ዘለዋ ከምቲ ናይ 98 ዝገብርዎ ዝነበሩ ከምኡ ክገብሩ እዮም ዝፍትኑ ዘለዉ እታ እንኮ ስጋት ኣብዚ እዋን እዚ ግን ኢትዮጵያ ከም ናይ ቀደም ኢንተርናሽናል ደገፍ ስለዘየለ ኩናት ተጀሚሩ ኢትዮጵያ ኣብ ቅልውላው ክትኣቱ ይፈልጡ እዮም ኤርትራ ይኮነት ናብ ቅልውላው ኤርትራ ነፍሳ ከተመሓድረሉ ትኽእል መንገዲ ሃኒፃ ስለ ዘላ ካብ እገዳ እውን ስለዘይወፀት ኩሉ ነገራታ እውን ክትከይድ ከም ትኽእል ስለ ዝፈልጡ ኢትዮጵያ ግን ኣብ ሓፂር ግዜ ክትዓኑ ከም ትኽእል ፈሊጦም ኣለዉ ንኣቢ ንምድሓን ዝግበር ዘሎ ፕሮፓጋንዳ እዩ ሓደ ንቅፅል ኢና ኣብዚ እቲ ሽጣራ ናበይ ገፁ ክዘዋውርዎ ይፍትኑ ከም ዘለዉ ኦኬ ኣብዚ ከዓ ንስምዑ ለውን ሊጠቀሙበት ስለሚችሉ ብታብራራልን ይላል እና እውነት ነው ዶክተር ደብረጽዮን ሲናገሩ ከሰማናቸው ውስጥ ራሱ ጠቅላይ ሚኒስትሩ ከሻቢያ ጋር ያላችሁን ችግራችሁን ፍቱ ብሎ አለን በዛ የተነሳ ጌታቸው ልገናኝ ነው ሲል ጥያቄ ጽፌ ሰጥቼዋለሁ ይሄን በልልን ብለዋልና እሱን ብታብራሪልን በፌደራል መንግስቱ ግፊት ነው የተገናኛችሁት ኢኒሺዬሽኑ እናንተ ጋር ነው የወሰዳችሁት የአንድ ጊዜ ብቻ ግንኙነት ነው የቀጠለ ነገር አለ ለሚዲያ ፍጆታ እንዳይጠቀሙበት አጠራርሽ ብታስረጅ መቼ ነበር እንታይ ተሓተታላ መሲልኩም እዛ ሓቶ እዚኣ ኢትዮጵያ ትብልጽግና ብዝሰፍሐ መንገዲ ንፕሮፓጋንዳ ዝጥቀመሉ ዘሎ እዩ መጀመርያ ናይ ትግራይ ህወሓት ምስ ኤርትራ ምስ ሻዕብያ ንኽራኸብ ምስ ኤርትራ ንኽራኸብ ዝኣዘዘ ኣባ ኣሕመድ እዩ ምስ ሻዕብያ ዘለኩም ሽግር ምስ ኤርትራ ዘለኩም ሽግር ፍትሑ ዝበሎ ምስ እዩ ነቲ ርክብ ንኽገብር ዝተመረፀ ድማ ጌታቸው ረዳ እዩ ስለዚ ኣዛዚ ኣቢ ነቲ ርክብ ዝተሓፅየ ድማ ረዳ ኢና ንርኢ ዘለና ማይክ ሃመር እዩ ነቲ ርክብ ዘይፈተው ኣሜሪካ እያ ዘይፈተወቶ ስለዚ ሕጂ ግን ገምጢሎም ህወሓት ናይ ደብረጽዮን ወገን ከም ዝገበሮ ገይሮም ክሸጥዎ እዮም ዝፍትኑ ዘለዉ እስከ ነዚ ነገር እዚ ንፕሮፓጋንዳ ከይጥቀምሉ መብርሂ ሃብሉ ትብላ ዘላ ንፈትለ ወርቂ ገብረ እግዚኣብሄር ማለት እዩ
ገልጫው ነበር ቆይቷል እኮ ይሄ ነገር አንድ አመት በላይ አያርግም ከአንድ አመት በላይ አካባቢ ይመስለኛል እንዲህ ብታደርጉ ጥሩ ነው የሚል ኢኒሺዬቲቭ የጠቅላይ ሚኒስትር ነው እኛም ተቀበለናል ሰላም ብትፈጥሩ ነው ጥሩ ከኛ ጋር በፕሪቶሪያ ስምምነት መሰረት እንሄዳለን ነገር ግን በጦርነቱ ተሳትፈዋል እነሱ ስለዚህ ከነሱ ጋር ተመልሶ እንደገና ወደ ጦርነት እንዳትገቡ ሰላም ብትፈጥሩ ጥሩ ነው የሚል ሐሳብ ቀረበና እኛም ትክክል ነው አለ ምክንያቱም እኛም ወደ ጦርነት መግባት አንፈልግም ትክክል ነው ብለን አምነንበት የኛ ወኪልም ከኤርትራ መንግስት ወኪል ጋር ተገናኝቶም ምን እንዳወሩ እነሱም ፍላጎት እንዳላቸው እንታይ ዝብል ዘሎ ናይ አባ ሐሳቢ ነይሩ ንሕና እኳ ይተቀበልና ነርና ምክንያቱ ውዑል ፕሪቶሪያ መሰረት መንግስትና ኢትዮጵያ ይምስ መንግስትና ኤርትራ ክራኸብ ዘሎ ግን ንሰላም ኢልካ ዝግበር ካብ ኮነ እቲ ኩንነት ርክብ ከም ዝተፈጸመ ወኪልና ኤርትራ ወኪልና ቶምን ከም ዝተራኸበ ቦገን ኤርትራው ናይ ደላም ናይ ሰላም ድሌት ከም ዘሎ እዚ መንግስትና ኤርትራ very flexible political flexible ዝኾነ መንግስቲ ዘሎ ደረቕ ዝኾነ አክቲቪስትስ ግን ኣለና ኣብዚ ክንሪኦ ከለና ነገራት ኩሉ ብጸቢብ ርዩ ከምዚ ኸውን የብሉን ዝብል መንግስትና ኤርትራ ፖለቲካዊ ጾታ ዝፈልጥ እዩ ኩናት ሓደ እዩ ፖለቲካ ካልዩ ምትዕፅጻፍ ድማ ካልእ ነፍሱ ዝኻለ እዩ ኣብ ሓደ መድረክ ምሳኻ ዝነበረ ኣብ ካልእ መድረክ ክቕየር ይኽእል እዩ እቲ ናይ ምልውዋጥ ናይ ሓይልታት ድማ ሻዕብያ ጽቡቕ ጌሩ ዝፈልጦ ልዕልዩ ሓይሉ ዘለዎም ናጽቐትዎ ስለ ዝኾኑ እምበር ፖለቲካዊ ምትዕፅጻፍ ዝጠፍኦም ኣይኮነን ስለዚ እቲ ሻዕብያ እውን ተቐቢልዎ ከም ዝነበረ እያ ትዛረብ ዘላ ትርክብ ከም ተኻየደ እውን ወደ ጦርነት መግባት እንደማይፈልጉ ስላለፈ አልፈዋል ከእንግዲህ በኋላ ወደ ጦርነት መግባት የለብንም የሚል ፍላጎት እንዳላቸው ሪፖርት ተደርጎልናል ማለት ነው የተገናኘው ያኔ ማለት ነው በዚህ ደረጃ ኢኒሺዬቲቭ የጠቅላይ ሚኒስትር ነው የነበረው ጠቅላይ ሚኒስትር ሳይፈቅድም መንግስት ኤርትራ ፕሬዚደንት ኢሳያስ ብዙሕ ግዜ ምስ ህዝቢ ትግራይ ዝኾነ ይኹን ፀገም ክፈጥር ከም ዘይደሊ ድሕረቱ ኩናት ክንደይ ግዜ ኢንተርቪው ገይሩ ገሊጹ እዩ እሱ ጥራይ ዘይኮነ ወላ ብኤርትራ ብወገን መንግስቲ አንጻር ህዝቢ ትግራይ ወይ እውን ፖለቲካዊ ኤሊት ናይ ትግራይ ፍሉይ ነገር ክገብሩ ከም ዘይደልዩን ብሽሞም እውን ክጠቕስዎም ኣይመረፁን እቲ ነቲ ኩነታት ተሳቲፉ ዝነበረ ጌታቸው ረዳ እንትኾነ ብዙሕ ግዜ መንግስቲ ኤርትራ ከምዚ ይገብር ኣሎ ሰራዊት ናይ ኤርትራ ከም ዝነበረ ዝኸስስ ዘሎ ናይ ዓብዪ አጀንዳ ንኸሳልጥ ግን ረዳይ ነይሩ ስለዚ ነቲ ኩነታት ዝሽንክር ዘሎ መን ምዃኑ ፈሊጥና ኣለና ማለት እዩ ኣብዚ እዋን እዚ ኣብዚ ስምዑ ጀቱ ዝዛረበሉ ሓሳብ ዘቕርበሉ ናይ ትግራይ ብሔራዊ አጀንዳ ግን ማእኸል ዝገበረ ሚድያ ክህልዎ ንኽእል ኣለዎ ፈኸራው ሰሚዖም እዮም ከም ዝናዓዱ ሚድያታት ሰሚዖም እዮም ድምፂ ወያነን ትግራይ ቴሌቪዥን ላይ ዘሕልፍዎ ፕሮግራም ሳላ ዛራ ሳላ ደደቢት ሳላ አሰና ሕዚ ምርጫውን እንታይ ምዃኑ ነግሮም ኣሎ ማለት እዚኦም ኣብ መኸተ ግዜ ዝከኣሎም ዝገበሩ ኣብዚ ምስገሩ ክመስሎም ሕዚ ኣብ ንጹህ ናይ ፀለመ ናይ ፈጠራ ስራሕ ተዋፍሮም ዘለዉ ህዝቢ ከም ህዝቢ ክፀርፉ ሕነ ከይብሉ ሱቅ ኣይስከፉ ከባቢ ይመርፁ ገለ ይመርፁ ኣብ ዘድልዮም ሰዓት ጥር ኢሎም ኣዲያሞ ክፀርፉ እዮም ኣብ ዘድልዮም ሰዓት ዓፋር ክፀርፉ እዮም ዓጋመ ጣይሽን ኣብ ስራሕ ዝርከብ ንግዜያዊ ቤት ምክሪ ትግራይ ክፈርስ ብዶክተር ደብረጽዮን ገብረ ሚካኤል ዝምራሕ ጉጅለ ህወሓት ፀዊዑ ኣሎ ምክትል ፕሬዚደንትን ካቢኔት ሴክሬታሪ ሰላም ፀጥታን ጀነራል ታደሰ ወረደ ከምኡውን ሓላፊ ቢሮ ሰላም ፀጥታን ትግራይ ጀነራል ፍስሓ ኪዳኑ ዘይተረኽብሉ ቤት ፅሕፈት ህወሓት ዝፅውዕ ኣዘራራቢ ኮንፈረንስ ኣብ ኣዳራሽ ሓወልቲ ሰማዕታት ትግራይ ተኻይደሎም ኣብቲ ሎም መዓልቲ በቲ ቤት ፅሕፈት ዝተፀውዐ ህዝባዊ ኮንፈረንስ ዝተባሃለም ኣባላት እቲ ተሳተፍቲ እቲ ኮንፈረንስ እቲ ብግዜያዊ ምምሕዳር ትግራይ ተጣይሹ ዝበልዎም ዝተፈላለያ ውድባት ትግራይ ክመዓራረ እቲ ግዜያዊ ቤት ምክሪ ድማ ክፈርስ እዮም እቲ ፖለቲካዊ ኩነታት ናይ ትግራይ ዳርጋ ተገማሚዑ ኣብ ክልተ ናይ ረዳ ንገለ ክፋል ናይቲ ሕብረተሰብ ወሲዱ እቲ ናይ ደብረጽዮንን ንሰራዊት ይኹን ህዝቢ መቒሉ ኣብ ክልተ ምትፍናን ደረጃ ስለዚ ጌታቸው ረዳ ብዝሪእዎ ዘለኹ ነቲ ደንበ ተቃውሞ ዝነበረ ድማ ኣሰናዶ ገለዶ ኩሉ ኣንጻሩ ዝኾነ ክሓምን ክፀርፍን ኣብ ሰፊሕ ዝኾነ ፕሮፓጋንዳ ወፊሩ ከም ዘሎ ኢና ንርኢ ዘለና እዚ ድማ ምናልባት ኣብዚኣ ሓንቲ ምዝያ ተሃይዝና ክንሪኣ ንኽእል ኢና የዝርኢ ኢሉ እታ ትግራዋይነት እታ ፍልስፍና ናይ ትግራዋይነት እንታይ እያ ትግራዋይነት ባይ ዘ ወይ ትግራዋይነት ዝበሃል ከሎ ድዩ ምስሩ ኢትዮጵያዊነት ካብ ዝብል ቀድቃድ ዝቀዳሕኩሞ እዩ ዝመስለኒ ኢትዮጵያዊነት ኢትዮጵያኒዝም ጀርመኒዝም ሱዳኒዝም
ዝበሃል የለንኮ It doesn't exist anywhere in the world. Englishism, Americanism ዝበሃል የለን ታከተል ተሪኻ ቀዳምነት እንትግራይ ምሃብ ቀዳምነት እንግሊዝ ምሃብ ናይ ባዕልና ብሄራዊ ረብሓ ቅድሚት ሰሪዕና ድሓር ናይ ምስካሎት ከዓ ንዛመድ ኢልካ ክትሓስብ ትኽእል ኢዝም ከም ኢዝም ግን እናት ማለት ማ ኢዝም ያ ትግራዋይነት ማለት ትግራያኒዝም ማለት እዩ doesn't exist የላን ተሊኣኻ ኣፀሓፋሞ ተዘረባናቱ ጽብቕት እያ ኣብዚኣ ረይዋ ብኸመይ ከተሓዛ ስለ ዘለኹ ኣብዚ ምንን ዝኾኑ ሰባት ስለ ዘለዉ እስከ በዚያ ንስማዕ መጀመርያ ክልተ ነገራት ከርየኩም እየ ዝስምዑ ሕጂ ምባል ተጋሩ የሕዋትና እዮም ምባል ናይ ኤርትራ ሃገራውነት ዝያዳ መደልደል እምበር ኣስጋእ ይኮነን ኢና ንብል ስለዚ እቶም ካልኦት ሕብረተሰባት እውን ነዚ ክርድኡልና ክኽእሉ ኣለዎም ብዙሕ ግዜ ብዛዕባ ክልተ ትግርኛ ንዛረብ ኢና ኣብዚ ሓደ ከብርሆ ዝደሊ በዚ ኣጋጣሚ ኣብዚኣ ዘለውኻ ምንን ዝኾነ ህዝቢ ብዛዕባ ሓድነት ናይ ህዝቢ ኤርትራ ክዛረቡ ሰሚዕካዮም ዘይትፈልጥ ብዛዕባ ምስ ትግራይ ጥራይ ዕኒን ክብሉ ትሰምዖም እቶም ተጋሩ እኳ ኣፀቢቖም ይሕሹ ካብዚኦም ሓቂ ንምዝራብ ፕራክቲካል እዮም ምስ ረብሖም እዮም ዝኸዱ እዚኦም ሰባት እዚኣቶም ብዛዕባ ናይ ህዝቢ ኤርትራ ሓድነት ሓንቲ መዓልቲ ተዛሪቦምሉን ሰሪሖምሉን ኣይፈልጡን እዮም ጸሎት ናቶምን ስራሕ ናቶምን ሓድነት ናይ ህዝቢ ኤርትራ ፈሪሱ እቲ ትግርኛ ዝዛረብ ዝብልዎ ሰም እንኳላይ እቲ ትግርኛ ዝዛረብ ኣብ ህዝቢ ኤርትራ ዘሎ ሓድነት ናቱ ንክሕይል እውን ኣይዛረቡን እዮም እኮ ኣይሰርሑን እዮም እኮ ብዛዕባኡ ዘየለ ፀገም ዝኾነ ኤርትራዊ ፀገም የብሉ ምስ ትግራዋይ ባዕላቶም ዝፈጥርዎ ዘለዎ ፀገም እዩ ወይ እውን እሱ ኣብ ርእሱ ፀገም ስለ ዘለዎ ንኻልእ ህዝቢ ኤርትራ ፀገም ከም ዘለዎ ይትፍለጥ ምስ ህዝቢ ትግራይ ፀገም ከም ዘለዎ ገይሩ ዝዛረብ ህዝቢ ኤርትራ መጀመርያ ኤርትራ ብዛዕባ ኤርትራውያን ጥራይ ክሓስብ ዘለዎ ኤርትራዊ እንተድሪ ኮይኑ ፅሩይ ኤርትራዊ ብዛዕባ ኤርትራውያን ክሓስብ ዘለዎ ኤርትራውያን ድማ 9 ብሄራት ኣለዋ 2 ሃይማኖት ኣለዋ እዚኦም ሰባት እዚኣቶም ሓድነት ክገብርሎም ኤርትራ ሓያል ሃገር ኮይና ንጎረባብታ መኽሰብ እያ ናይ እዚኦም ፀገም እዚኣቶም ግን ኣክንዲ እቲ ጉዳይ ናይ ኤርትራ ዘገድሶም ኦፍኮርስ ንሳቶም ሕልሚ ኣባይ ትግራይ ስለ ዝኾነ ነቲ ካልእ ሕብረተሰብ ናይ ኤርትራ ውሒፍካ ብዛዕባኡ ክግደሱ ይደልዩን እዮም ነቲ ናይ ትግራይ ጥራይ ንሳቶም ሓንቲ ደቂቕ ብዛዕባኦም ሓሲቦም ኣይፈልጡን እዮም ግን ይሕፍሩኻ ሕጂ ኸማን ተገምጢሎሞም ረይቦም ኣብ ዝስምዕዎም እንታይ ይብልዎም ኣለዉ ባይዘወይ ንህዝቢ ትግራይ ጥራሕ ኣይኮኑ ሓደጋ ንህዝቢ ኤርትራ እውን ሓደጋ እዩ ዓሸቲ ታሪኾም ሓሸሽቲ ሓቲ ኤርትራ ብክንደይ ኤግዛክትሊ ኣብዚ ኻ ስምዑ እቲ ምምቕቓል ምስ ግዜ ከምዚ ከም ዝመፅእ ፍሉጥ እዩ ነይሩ ኩለን ክለባት ናይ ቁዕሽስ ነናተን ጭርሖ እዩ ዘለዎ ልክዕ መንግስቲ ከም ዝግልብጣ 30 ገለና ዓመት ቃልሲ ፈጢርካ ሕብሪ እንተዘይብልካ ስማዕኒ እማ ኣብ በዓል ተይተኣበድ እያ ዘላ ብራሻ ዓብይ ፀገም ክወርዶ እንከሎ ኦረንጅ ሬቮሉሽን ዝበሃል እዮም ፈጢሮም ናይ ታባንዴሮም ታራንሺ ዘላ ማለት እዩ ናይ ራንሺ ሕብሪ ቃልሲ ማለት ኣብ ዓለም ብጣዕሚ ፍሉጥ እዩ ኣብ ኡጋንዳ ኣብዚ ናይ እዚ ትሪእዎ ዘለኹም ፖለቲካ መይታቶ እንድያ ኩላ መይታቶ እያ ሕጂ እቲ ካለር ሬቮሉሽን ባዕሉ ከም ዝፈጠሮ ገይሩ ዝዛረብ ዘሎ ኣብ ራሽያ ኦሬንጅ ሬቮሉሽን ሲ ብዓለም ደረጃ ናይ ሲአይኤ ስራሕ ምዃኑ ይፈልጥ ደኸውን ኣበይ ከም ባበይ ክበፅሖ ዳ እምበር ናይ ሲአይኤ ስራሕ እቲ ካለር ሬቮሉሽን ዝበሃል ካብኡ ዝመፀ ምዃኑ እታ ብሉ ሬቮሉሽን ትብል ዘላ ንሱ ከይፈለጠ እዮም ታሽም ሂቦሞ መስለኒ እታ ብሉ ሬቮሉሽን ትበሃል ዘላ ኣካል ናይቲ ካለር ሬቮሉሽን ኣብ ነፍሲ ወከፍ ሃገር ብመንገዲ ሲቪክ ሶሳይቲ ዲሞክራሲን ገለመለን ተባሂሉ ሕብሪ ናይቲ ሓደ ሕብሪ ረቂሕካ ኦሬንጅ ሬቮሉሽን ዝበሃል ኣሎ ሬድ ሬቮሉሽን ዝበሃል ኣሎ ግሪን ሬቮሉሽን ዝበሃል ኣሎ ኩሉ ዓይነት ሕብራዊ ናይ ኣሜሪካ ናይ ሲአይኤ ስራሕ ይሱ በዓል እዚ ግን ኣይበፅሖምን ኣሎ እታ ሰማያዊ ባንዴራ ብሉ ሬቮሉሽን ክንብል ከለና ነቲ ቅድሚ ሕጂ ዝነበረ ተቃውሞ ምልክት ስለ ዘይነበሮ ተሪፉ ንስኻ ኢኻ ቀቲልካ ቀዳማይ ፀላኢና እቲ ኮይኑ ናይቲ ቃልስናትና ቀታሊ እዚ ኮይኑ ዘሎ እዚ እዮም ዝብሉ ዘሎ ምክንያቱ ናይ ትግራይ ፀገም ስለ ዘለዎ ፖለቲካ ናቱ ንፁር ስለ ዘይኮነ ኣነ ከምዚ መስለኒ ነዚ ዘምፃልኩም ንኤርትራ ዝበለፀ ህያብ እዚ እዩ ኤርትራውነት ንክዓቢ ዝሰርሐ ቁፅሪ ሓደ እዚ እዩ ስለምንታይ ንኤርትራውነት ከጥፍእ ስለ ዝፈተነ That's the biggest advantage ወይውን እቲ ዝዓበየ ብልጫ ዝፈጠረሉ ንህዝቢ ኤርትራ ንኤርትራውነት ከጥፍእ ስለ ዝፈተነ ኤርትራውነት እናሓየለ መፅኡ ከምዚ ዝብል ጭርሖ ድማ ኣብ ፈቐዱ ንርኢ ኣለና ሎሚ ሓደ የርህዋ ኣምላኽ ዝብል ኣካውንት ኣብ ፌስቡክ ንፉዕ መምህር እዩ ፀሓፊ እዩ እንታይ ኢሉ ንሕማቕ መምህርካ ክትፀልኦ ትኽእል ኢኻ
مستا عينت مهرو ويون سبجكت جن زباسك الوكا يبلون تدي لسخات خسر ناي ماتس ممركا ناي ساينس ممركا سلت علاكا ساينس كتصل إن ماتس كتصل مالت هيكونن كبدما نيرترا مرحكة فتون كتصل مرجع خاي كم جلسن مرحنا يرترا سلت علاكا هجراونت كتتف يرترا كتتف مس عرجن كاون العلي ودكات يلن دخمت يلن يزبل زلو سلازي باجرنا حجي أبتناي دق انستيو كونتات كنسجر معرفت دق انستيو سلازغوني لازي بوليتيكا بزح كال فيديوتات نديرو نيجن نحجي أبا أبزيا كسجر كفتني let's go أبزيا كابيرترا زي ما تطبقت فيديو نيرا أبا كسجر كفتني give me a second أدخله لك كم تانا كرم تجارلت لي أنا سكم جات تجارت كون لني إيلان زو فرح جون أنا سكم كم نجات كون لني نجات فورا بيت مرتخو خلا دكتنا ناستينا دل جكم أنا عينت دك نسيخا خنا فري قال لنا كم عينت حطها زي تواص أنا يمكنوا يسمعني أنا كم لوان مالتي قدمسي بزعبا زيتات كنزارب كلنا زناي ممرات مالتي حجي ابقليو غزي ابقدلنا ابنت حجي سب ديكونت كونتات ون امواتر ياتوكايو مونغو خلت وسانتات يقرقركاي جي قالين بمردعتا خمت ميت مالتو بمردعتا زوسنا نيرن قالين كا بمردعتا نفت حدا زوسنا نيرن مالتو زمدناك مسرتان كوالدان قالين كا مسقات مخا بمردعتا زقبلو نيرن انا تخونتات ابوت اري مقارا قرويو زاتوكا حجي كنا كومو يلنا سلازم نمنتاينا نمرت جي ناي بعل دي زينب زانتا تنبيبنا يسي كافت بحلي اي وصان كافت هايمانوت اي وصان تي زبلت اكفالناتا ويكاتي صحابي زغبرو كتودب ون حيال ودابيت زغبراسي بحلاوي الباسات تي سلمات ولا زرب ولا موكسي او قران حجي كاو كاي وصتكم مغبارا ايوتي بزعبا معرنت بزعبا تساتفنت كا مديراس قير زي كل حبرات السبيعون قيرة اجي نحنا سيناتنا عقباب ناي معرنت كلونا الله دمونات قالوت هاجرات فتينا انا اوندين اخسيرواني نحنا تي حدا خفت مسرت سايمون زلعلوت محبراو سنيسي كنكسرو اي ندلنينا حجي افتك قرقاري غيزي مدها غيزي وون زي تخسرسي حجي كنكسرو خا مخنياتو خويني سمان حجي كما غيرنا ميزان نحز معرنا دك انستو تساتفنا دك انستو حيل دك انستو اندعبنا اندهانصنا تنتخال ولدو እንዳሰጋገርና ግን ማህበራዊ ስኒትናቲ ክብርታትና ቲ አንስታዊ ዝባሃል ባህሪ ናይ ደተራ አቤት ከመገርና ንዕቅቦ ናይ በሐቂ ነዛ ሃፍትና ሽማኳ ይፈለጥ ኳን ግን very very brilliant አትሐሳስባን تون كمون مقلاس نايتي conversation نتزربا غير زقلسته ناي بحق عبادنا قتلني ابدا معربا عالم سلازي نبر انا باوروبا امريكان زلنا زياره نفلطينا مسدق نستيو يلستبغسي قدوس الامان قالسن فيمينيزم اب 2022 ناب حدا صدق تبعتيو ويون امونغو كليتيوم صوتاتات برتع كوينات نام مخفات قصو زخده اب هلخن تنكلن ፍጹም ሓልዮ ዘይብሉ ክልቲኡ በብወገኑ ክኸደሉ ዝኽእል መንገዲ ንግብረ ሰዶማውያት ዘተባብዕ መድረኽ ከም ዝበፅሐ ኩልና ንሪኦ ኣለና እዚ ናይ ፌሚኒዝም ካምፔይን ደቂ ኣንስትዮ ናይ ኤርትራ ዘየድሊ ምኽንሻብ ካብ ትምህርቲ ዝግበረለን ዕንቅፋት ካብ ዝኾነ ይኹን ዝነበረ ንደቂ ኣንስትዮ ንኸይምዕብላ ዝዕንቅፍ ኩሉ ክትቃለሶን ክትኣልዮን ክትክእል ኣለካ 100% ሰፖርት ከምዚ ዓይነት ካምፔይን ኣብ መንጎ ክልቲኡ ፆታ ውድድር ዝፈጥር ዓይነት فيمينيزم جن حدا جنيا يو معربين هجرات لومي متأنتين تي فيمينيزم يلوم زدف ولومي كوالدا زي دليا اتعبرت تسبدما يوروب تزعبي existential problem ناتو ويون نتفقاتو تزعبي تسقم كوين وزلو كوينات ناي راشا يكونن قطبا يكونن ناي كلايمت تسقم يكونن decline تي ناي population decline بلو حبرتسب كتك زي كل حبرتسب سلازخونه بعلي لماسك بعل جورج ملوني قصال زوغسغس وزلو ኤሮጳውያን ንኽፀንቱ ኣብ ቁልቁለት እዮም ዝኸዱ ዘለዉ ምክንያቱ እቲ ዝፈጠርዎ ፌሚኒዝም ዝበሃል ደቂ ኣንስትዮ ክወልዳ ከም ዘይደልያ እቲ ኣገባብ ሕብረተሰብ ድማ ሓደ ምስ ወለደ ሰፖርት ሲስተም ዘይብሉ ስለ ዝኾነ ንውላድ ንዝወለደት ጓል ኣንስተይቲ ክብሪ ዘይህብ ዕድላት ዘይፈጥር ሶሳይቲ ስለ ዝመስረቱ ምውላድ ክሳራ እምበር መክሰብ ዘይብሉ ኮይኑ
بو منصر دما كساب حجون كم هاجرات سلي زبلو زلو سدتنياتات سلا زلنا سدتنياتات سلا زولو زلو ترايمبر تقلالا نساتهم كولدو زي دليو عبد دما قبر سدماو وسخلو اتي ندق انستيو كان معبلي نايلو زختل ويون كم رول موديل كون ناخونا بزم عربا عالم زمصا ولا زي فتوى مولاد دما وحدارم ولاد دما صقم كم زخونه زغلصه ازي اكايدا زدبان عربا عالم اب حر حدغا وسيدولو نعو وسيد كات معرنه تباهيلا عربا عالم زلو ناب عد خاطو توتجميركا بعلخا نفسها تقتل لغا انا كما يرتراوي قال نسيت كتمعبلن كتقسقس ندلي ባህልናን ክብርታትናን ኣነባብራናን ተገዲፍና ግን ንናብ ጥፋትና ንኸይ ዘለና ኤርትራ ንዓይቲ ዝዓበየ ፀገምና ኤርትራ ቁጠባ ኣይኮነን ህዝብና ክባዛሕ ዘይምኻሉ ጥራይ ዝዓበየ ፀገምናትና ህዝቢ ኤርትራ ኣጀንዳ ናይ ፋሚሊ ፕላኒንግ ክህልዎ ኣይግባእን እዩ ከመይ ገይሩ ንክወልድን ክባዛሕን ጥራይና ክነተባብዕ ዘለና ኣሚን ካብ 91 ክሳብ ሕጂ 3 ሚልዮን ኢና ንብል ዘለና ወይ ከም ብሓድሽ ህዝቢ ክቁፀር ኣለዎ እንተዘየለ ድማ ርኡይ ፀገም ከም ዘለና ተገንዚቡ ዓብ ዝኾነ ስጉምቲ ክንገብር ክንክእል ኣለና ኣብኡ ክሕግዘና ዘይክእል ድማ እዚ ናይ ምዕራባዊ ዓለም ናይ ፌሚኒዝም ካምፔይንስ ኣብ ዓድና ክኣቱ የብልን ዝብል እምነት ኣለና ከም ጆርጅያ ዝብለኩም ዘለኹ ኣብ ደቂ ኣንስትዮ ሰለስተ ሓት ኣለዋኒ ኣብ ደቂ ኣንስትዮ ዓብ ክብሪ ኣለኒ ደቂ ኣንስትዮ ክምዕብላ ዝኽእላ ኩሉ ዕድል ክፈተለን እቲ ኣብ ምዕራባዊ ዓለም ዘሎ ኣካይዳ ንኸይኣቱ ኣብ ዓድና ክንዋጋዕ ክንክእል ኣለና ብትክክል ንኤርትራ ንቐፃልነታ ንሓስብ ተኮይንና ንሕጂ ጥራይ እንድሕር ኮይና ንሓስብ ዘለና ግን ምናልባት ከነጣቅዓሉ ንኽእል ኢና እስከ ንሽተ ንስማዕየን ሓንቲ ቪድዮ ካብ ዓዲ ዝመፀት ንሪኦ ኣለዉ ከመይ ጌርና ንዕቅቦ ጉዳይ ማዕርነት ካብቲ ተፈጥራዊ ተዕድልትኻን ፅባቐኻን ምእላይ ማለት ኣይኮነን ኣደነትካ ኣይትርስዕን ኢኻ ኣደ ክትከውን ግን ክእለት የድልየካ ፍልጠት የድልየካ ብቕዓት የድልየካ ንቕሓት የድልየካ ምክንያቱ እቲ ተሃንፆ ህፃን ወይ ቆልዑ ድምር ከምታ ኣነ ዝሃንፆም ዘለኹ እዩ ሓደ ኮም ዝፈጥ ሕጂ እዛ ትዛረባ ዘላ ኣብ ቲዮሪ ጥራይ ፅብቕቲ ፅቡቕ ውላድ ንከተዕቢ ደረጃ ትምህርቲ ክህልወካ ኣለዎ ገለገለ እያ ትብል ዘላ ፋይን ዩር ራይት ኣይ ኣንደርስታንድ ዳት ብቅዕቲ ኣደ ብቁዕ ስድራ ቤት ክትዕቢ ትኽእል ዊ ኣንደርስታንድ ዳት ኣበየናይ ደረጃ እዩ ግን ሓንቲ ጓል ኣንስተይቲ ማስተር ዲግሪ ፒኤችዲ ክትገብር ኩለን ደቂ ኣንስትዮ ፒኤችዲ ግበራ እንድሕር ኢልካየን ድሕሪ ፒኤችዲ 4 ቆልዓ ንክትወልድ ንጓል ኣንስተይቲ ኦፖርቹኒቲ ኮስት ናቱ ዓብ እዩ ምናልባት ንዝርድኦ ኣብ ቁጠባ ይርድኦ እዩ 26 ዓመት ኣብ ትምህርቲ ዝሓለፈት ጓል ኣንስተይቲ ነቲ ናታ ትምህርቲ ኣወንዚፋ 4 ቆልዓ ንኸትዕቢ ከቢድ እዩ and this is just ከምዚ ናይ ደቂ ኣንስትዮ ፀላኢ ስለ ዝኾንካ ወይ እውን ደቂ ኣንስትዮ ከተዳኸም ስለ ትደሊ ይኮነን ኣብ ፋክት ኣብ ኩንነት ክትዛረብ ድሕሪ ኢልካ 26 ዓመት ተማሂርካ ፒኤችዲ እንድሕር ጌርካ ድሕሪኡ 4 ቆልዓ ወሊድካ ንከትዕቢ ዘለዎ ሳክሪፋይስስ ምስቲ 26 ዓመት ዘጥፋእቶ ክኸይድ ኣይክእልን እዩ ወላ እውን ብዓይኒ ደቂ ተባዕትዮ ክትሪኦ ከለኻ ኣነ እንታይ ዝብል ሕብረተሰብና ከም ሎሚ ክሳብ ሎሚ ዘፅንሖ ሕብረተሰባዊ ኣካይዳ ኣለዎ ጓል ኣንስተይቲ ክትመሃር ክትነቅሕ ክትክእል ኣለዋ ኩላ ጓል ኣንስተይቲ ግን ንላዕሊ ብኣካዳሚ ክትከይድ ኣለዋ ማለት ኣይኮነን ምክንያቱ ኤቭሪባዲ ናብ ኣካዳሚ እንድሕር ከይዱ ናይ ኤሮፓ ዕጫ ይክጋጥመካ ኣብ ዩኒቨርሲታት ናይ ኤሮፓ ሎሚ 60% ደቂ ኣንስትዮ እየን ዝመሃራ ዘለዋ ዳይሬክት ሪሌሽንሽፕ ናቱ እንታይ ንርኢ ኣለና ክወልዳ ይደልየን እየን ቢካዝ እቲ ነዊሕ ፅዒረን ዝመፅኡ ኣብቲ ኮርፖሬት ላደር ንላዕሊ ክኸዳ እንድሕር ኮይነን ውላድ ዕንቅፋት እዩ ይፈልጦ ኢና ኩልና ወሊድና ስለ ዘለና እቲ ኮርፖሬት ወርልድ እቲ ናይ ስራሕ ዓለም ዝጠልበካ ከም እንስሳ ከም ባርያ ክትጎየሉ ኣለካ ንውላድ ዝኾን ግዜ ድማ ይገድፈልካን እዩ ዋጋ ናቱ ድማ እቲ ሕብረተሰብ የንቆልቆል ሲንጋፖር ህያው ኣብነት እያ ከይድኩም ናይ ሲንጋፖር ስታዲ ግበርዎ ደቂ ኣንስትዮ ናይ ሲንጋፖር ኣዝየን ኮምፔቲቲቭ እየን ኣብ ዓለም እቲ ውላድ ናይቲ ሕብረተሰብ ግን ታሕቲ ገፁ ወሪዱ ሓደ ካብቲ ክትፀንት ትኽእል ሃገር ትበሃል ዘላ እያ ስለዚ ኣገይን ዊ ሃቭ ቱ ቢ ቨሪ ቨሪ ከርፉል ዝመሃራን ንቑሓትን ሕብረተሰብ ክህልወና የድልዩ ግን ውላድ ሃብቲ ምዃኑ ኤርትራ ድማ ክንፋረን ተኽኢልና ጥራይና ከም ሕብረተሰብ ንዓቢ ንኽእል እምበር ውሑዳት ሰባት ኣብ ትምህርቲ ንላዕሊ ከይድና ነቲ ሃገር ከም ትቕፅል ክንገብራ ይንኽእል ኢና ብፍላይ ጎረቤትና ሃገር ንፈልጦ ኢና እቲ ገጠር ዘሎ ሕብረተሰብ ድማ በቲ ዘለዎ ፀጋ ንክዓብን ንኸምዕብልን ከነተባብዖ ክንክእል ኣለና ናይ ከተማ ፅልዋ ንኸይኣትዎ እውን ክንከላኸል ኣለና ከተማታት ሽግር እዮም ዝፈጥሩ ኣብ ገዛ ክራይ ዝነብር ሕብረተሰብ ክወልድን ክዘምድን ኣይደልን እዩ ስለምንታይ ዋጋ ናቱ ክቡር ስለ ዝኾነ መምህር ኮይኑ ኣብ ኣስመራ ዝቕመጥ ዘሎ ክንደይ ደመወዝ ክትሪኦ ኣለካ 6 ቆልዓ ወይ 5 ቆልዓ ወሊዱ ክዕቢ ይክእልን እዩ ክትወልዶም ዓራት ናቶም ምግቢ ናቶም ክዳን ናቶም ንሳቶም ድማ ኣብቲ ቁጠባ የበርክቱልካን እዮም ስለዚ ከቢድ እዩ ኣብ ገጠር ዘሎ ሕብረተሰብ ግን 6 እንድሕር ወሊዱ ሃብታም እዩ ቢኮዝ ንግራቱ ንጀርዲኑ ንኸብቱ ንጥሪቱ ስለ ዘበርክቱሉ እቲ ቁጠባ ብኡ መጠን እዩ ዝዓቢ ስለዚ ሕብረተሰብ ንክዓቢ ኣብ ከተማ ዝተኣከበ ናይ ከተማ ሕብረተሰብ ጥራይ ከም ሮል ሞዴል ተወሲድካዮ ናብ መወዳታ ናብ በዓል
ኤሮጳ ደረጃ ይድወስደካ ንሱ ድማ ንዓታቶም እውን ኣይጠቐመን እናበልኩ ናይ ሎም ኣርስቲ ኣዝየን ውሕያ ኣለኹ ኣብዚያ ክውድቅ ክፍትነ ናትኩም ርኢቶ ድማ ክሰምዕ ደልየ ኣነ ናብዚ ኦፒንዮን ኣለኒ ንስኻትኩም ናትኩም ርኢቶ ኣለኩም ኣብ ታሕቲ ግደፉለይ እናበልኩ ምዝያ ሓፃር ደርፊ ገይረ ክወድየ ማማ ሕዛል ፍቅሪ ወላዲ ጀጋኑ ተዘከሪ አደየ ማማ ሕዛል ፍቅሪ ወላዲ ጀጋኑ ተዘከሪ